راديو إيرنا راديو إيرنا كاب كتما باريس محلالف بإرتاوين غازيت إنياتا زدالو نتسا راديو أمانيل جرماية سلام أب كل قرنات عالم تركبو زخبركم سمعتي راديو إيرنا لومي تشعة تتعزاز كل تشعن عصر شعتنيو ناي ساعة زي فنونا يفلمالو مكتالكم بخبري نعدمنا زينا كنقدمينا فلما أرساتو إسرائيل أب مونغو إرتراوان زكاز زلو حد حداو متقعتات وطيت نايتي ببوليتيكا نوراجان زلوهم متفنان مخانو تحبيرو سودان قطرن أب جماجم كاي بحري حبراوي وتهدراو لممدا كايدن فرنسا بدرجة هاجر زكاز زلو حزبا مقعزيه دوناي مبال أدما نبزح نتفتات هاجر أسناغيلو راديو إيرنا زينب زرزر أب إسرائيل إرتراوان حد حدوم زكايد وزلو بقران كالن متغقع وطيت نايتين ناس عرى رزمت زلو ببوليتيكا نوراجان ناي متفنانهم مسرحيو كبلو راديو رناس توكستهم استفلالي وقنات كابتيل أبي بحبيروم بمحبراو ميدياتات زكاز زلو نايتس الانقرحنتن زمته أكال زمسرح مقانو نار ديوم أب إسرائيل أبزا زحلف السومون تراي كاب سلستيكس أب حموشة حساس كلت إرتراوان بخالوت إرتراوان بخراخ تقعن كلو تحدي هوسبيتال دحر مبسعو كم زموته ترقاقيت له نتي أب كتما تيل أفيف استقايدة متقعتيز فتسمو سلست إرتراوان ترطرات أب كأيدي كم زلو نبوليس بمتكاس غازيت يرسالين بوست حبيرا رابعي ترطر نابوليس توسيدو مصراي دحر مكيادو بونبو تفنيو أب إسرائيل بزيكاتي بدقفتن تقامتن سرعة هقدف زفلت كل التدنبتات بأوراجة حد حدوث تتفاننه حبرة السب إرترا كم زلو ينقر أزي مستي أب إسرائيل زلو كبيد من نبابرو سدت تدماميرو إرتراوان حد حدوم كساب متغغعن كالق قونا زد تحوسو قبناو سقومتات نموسادن دفا فيو مهلو بب أوانو كقلت تسانيحيو قطرن سودانن أب جماجم كاي بحري حبارو التهدراو لممد مكيادن منيستر مكل خلق قطر رافليتو أتي زحلف سمون أب مبرق سودان استخايده حبراوي وتهدراو لممد كلتين هجرات بزحي زتساتف وتهدراتن عينتها صوارن بزرزر كوان تزيت قلته أب مونغو كلتين هجرات متأممانن وتهدراو متحجازن مفتار زعلم مخانو تحبيرو أب مزازمتي حبراو وتهدراو لممد سب سلطان سودانن قطرن ترغيبهم قطر كمر أي عقبتا أب مبرق سودان كباب السينكات حكمناو مأكل متصاري كليت كتهنس مخانا أب تقات أمي تقليسو قطر من السودان زلوا زمدنا حدش كم زي كونه زحبره أما حداري زوبا مبرق سودان ميجر جنرال حافيز إلتاج بزحات هاجرات نسودان أبزت ألمال أوان قطر قنا أبقون حزب السودان مسنحا الرقاقيتو سعود عربن حبراتي مراتن سودان مس قطر زلوا زمدنا كتبتخ أبوان سرعة بشر تقضي قبرا من بارن زذكريو يقول مبر سرعة بشر أب مونغو هاجرات وشمت عرب زلوا مكفال زي شهرا ومرقز يوتسانيحوو كاب سعود عربن حبراتي مراتن أستاذ 3 بليون دولار حجز مبسعة أتيلو زلو مسجاجر منجز السودانون زمدنو مسكتر نمبتاخ دفيتي كايدلو كم زلو تنتنتي يمتو انتقونه تحدش زقومه مسجاجر منجستي أب جوداي زمدنا مس هجرات وشمت عرب كاب ناي سرعة بشر زفله بوليسي كم زي هلو أكايدو إننا نتصرو يمتسالو أب فرنسا كاب حموشة حساسات حزو بدرجة هجر أب زكاة زلو حزباو مقعزيه دو ناي مبال أدما نبزح نتفتات هاجر السناقيل الله محبر سراحتنياتات حزباو مقعزيه كتما باريسن كبابيان نزوعو سراح دو ناي مبال أدما بدرجة هاجر لعلي 1.5 مليون حزبي بسلماو سلفي دقفو أم مقلات يركب أزي بقداي تروتان ملعلون زكاة زلو أدما اتزعابي محبر كونفدريشن سراحتنياتات فرنساون سلسته صنبرو أبيات تمرتي تكالات وهابتي حزباو أجلجلوتاتن حيالو تكالات قطبان كم زعص يغينو بسنكزي حزباو مقعزيه دو ناي مبال أدما معروفو نفرت فرنساون تدقاقام مدنوغاياتن مسراز برراتاتن يرايالو منقست فرنسا سراحتنياتات حزباو مقعزيه طروتا زوصو لعامت كناوحن أب طروتا نزلو أكفافال متعراي كقبرلون دحر موسانيو إذا أدما تقواهيرو زلو أب فرنسا طروتا زوصالو عدمه سوسان كلتن كوينو أب أوروبا أتيزي تحته عدمه طروتايو 4 عامتات كاب عدميوم نسرحو طروتنياتات دما 100 ميتاويت ملعلو يخفلهم بزمن قست فرنسا زتأتات وزلو حدش حق طروتان ملعلونجن حدا سراحتنيا أب أوان طروتا ملؤ ملعلو دوموزو كخفلون تغينو كساب 66 عامت عدميو كسرح كقدديو
ብፍላይነቶም ኣብ ህዝባዊ መጓዓዝያን ካልእን ኣብ ቀዳመ ሰንበት በዓላትን ናይ ዕረፍቲ እዋናትን ብዘይ ምቁራጽ ዝሰርሑ ትካላት እዚ መንግስቲ ፈረንሳ ኣሚሞ ዘሎ መደብ ጥሮታን መልዕሎን ድርብ ወፅዓ ምዃንዮም ወደብቲ ዝኣድማ ዝገልጹ መንግስቲ ፈረንሳ ነቲ መደብ ደው ከም ዘበሎ ሓቢሩ እኳ እንተሎ ካልእ ተወሳኺ ጠለባት ክሳብ ዝማላእ እቲ ኣድማ ኣብዚ ሰሙን እዚ እውን ክቕጽል ምዃኑ ኣረድዮም ዝኸበርኩም ሰማዕትና ዜና ኣብዚ ፈጺምና ኣሎና ቀጺሉ ዝቐርብ ኣተኩሮ ኣብ ዋና ጉዳያት እዩ ናብ ኣዳላዊው ኣቶ ክብሮም ዳፍላ ከሰጋግረኩም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ከመይ ትኾኑ ከመይ ኣለኹም ክቡራን ደቂ ሃገረይ ኣብ ውሽጥን ወፃኢን ትርከቡ ክብሮም ዳፍላየ ኣቐዲመ ምዉቕ ሰላምታይ ናይ ናፍቆት ሰላምታይ የቕርበልኩም ሎሚ ክዛረበሉ ደልየ ዘለኹ ኣርእስቲ ዲሞክራሲ ማለት ሰላማዊ ውድድር ስልጣን ማለት እዩ ዝብል እዩ ነዚ ዘበግሰኒ ዘሎ ኣብ ኤርትራ ዘሎ ኩነታት ጥራይ ዘይኮነስ ኣብ ከባቢናን ኣብ ሙሉእ ዓለምን ዝረአ ዘሎ ናይ ተቃውሞ ህዝቢ ኣንጻር መንግስቲ ተርእዮ ምርኩስ ገይረ ነዚ ናይ ኤርትራ ኩነታት ክገልጾ ክፍትን እየ ኣብታ ኣርእስቲ ዴሞክራሲ ማለት ሰላማዊ ውድድር ስልጣን ማለት እዩ ዝበልኩሉ ምክንያት ኩልና ንሓልሞ ዴሞክራሲያዊ ስርዓት ህዝቢ ብወከልቱ ገይሩ ኣብ ስልጣን ዝመፀሉ መስርሕ እዩ ካብ ዝብል ኢና ንዴሞክራሲ ከም ዘለዎ ኣብ ሕቶ ከየተና ንብህጎ ዘለና ከምቲ ብዙሕ ግዜ ዝጠቕሶ ዴሞክራሲ ግን ቅሩብ ኣብ ገንዘብ ሂብካ ተምፅኦ ቅሩብ ባኮ ወይ ሓደ ዕሹግ ነገር ኣይኮነን ዴሞክራሲ ዝህነፅ እዩ ዴሞክራሲ ድማ ሙሉቕሉቕ ዝብል ብቐሊሉ ጭብጥ ኣቢልካ ንነዊሕ ክትሕዞ ዘይትኽእል ሳምና መሳሊ ወይ ዓሳ መሳሊ እዩ መልቆካ ከቢድካ ዴሞክራሲ በቲ ቁኑዕ ትርጉሙ ሰላማዊ ውድድር እዩ ናብ ስልጣን ማለት እዩ ውድድር ናብ ስልጣን ቅዱስ ነገር እዩ አንፃ ወይ አሉታዊ ነገር አይኮነን ውድድር ስልጣን ማለት ንህዝቢ ወኪሉ መን ይመጽእ ኣብ ወይ መነመን ይመጹ ኣብ ስልጣን ዝብል እዩ ናይ ውልቀ ሰብ ሕቶ አይኮነን እቲ ናይ ሰልፍታት ወይ ናይ ውድባት የዛረብ ዘሎ ህዝቢ ዝውክሉ ክመጹ ውድድር ይግበር ንህዝቢ ንምውካል ድማ ውድድርካ ኣብ ሕቶ ህዝቢ ከውን አይናይ ይቅድም አይናይ ቀዳምነት ኣለዎ አይናይ ጉዳይ እዩ ክሳለጥ ዘለዎ ኣብ መንግስቲ ዝብል ምስተሰርዐ ህዝቢ እዚ ጉዳይ እዚ ከሳልጡ እንደልዮም ውድባት ይምጹ ኢሉ ዝመርጾም ናብ ስልጣን ይመጹ ማለት እዩ ውድባት ወይ ሰልፍታት ኣብ ውሽጢ ውድባት ሰልፍታት ድማ ውልቀ መራሕቲ ይርከቡ ውልቀ መራሕቲ ግን ካልኣዊ ተራይ ዘለዎ ዴሞክራሲ ማለት እምበኣር ንሕና ሕጂ ከም ኤርትራውያን መጠን ዜጋታት ዘሻቅለና ሕቶታት ክህሉ እዩ እዚ ናይ ሎሚ ዘሻቅለና ሕቶ ተፈቲሑስ ዴሞክራሲ መጽዩስ መንግስቲ እንታይ ክገብረለ ያለዎ ዝብለሉ ደረጃ ይበጽሕ ውልቀ ሰብ ውልቀ ዜጋ እምበኣር እቲ ሻቅሎቱ ወይ ቀዳምነታቱ እንታይ እዩ ኩሉ ሻዕ መጀመርያ ንሕቶ እዩ እሱ ድማ ሎሚ ዘሎ ቀዳምነት ምናልባት ድሕሪ 5 ዓመት ካልእ ክኸውን ይኽእል እዩ 10 ዓመት ካልእ ክኸውን ይጽበዮ ሎሚ ዘሎ ቀዳምነት ናይ ህዝቢ ሻቅሎት ናይ ህዝቢ ኣበይ ዘተኮረ እዩ ኣብ ትምህርቲ ድዩ ኣብ ቁጠባ ድዩ ኣብ ኣባይቲ ድዩ ኣብ ናህሪ ዋጋ ምቁጽጻር ድዩ ስራሕ ምፍጣር ድዩ ትሕተ ቅርጺ ምግባር ድዩ እዚ ኩሉ ካብ ህዝቢ ዝንጸባረቕ ቀዳምነታት እዩ ነዚ ብግቡእ ተረዲኡ ነቲ ናይ ህዝቢ ሻቅሎት ክፈትሕ ዓቕምለኒ ዝብል ውድብ ኣብ መንግስትን ተመጽኤስ ከመሓድሮ ክእል እየ ህዝቢ ዝደልዮ ክፈትሕ ክእል እየ ዝብል ውድብ ፖለቲካዊ ውድብ ወይ ሰልፊ ንህዝቢ ከእምን ኣብ ውድድር ይኣቱ ንህዝቢ ዘእመነ ውድብ ድማ ኣብ ስልጣን ይመጽእ
እቶም ካልእ ኣብ ስልጣን ዘይመፁ ድማ ነዚ ኣኽቢሮም ነቲ ብህዝቢ ድምፂ ዝሰዓረ ሰልፊ መሪቆም ኣብ ስልጣን ይምፅዎ ማለት እዩ ሰላማዊ ውድድር እዚ እዩ ኣንጻሩ ጠጠው ኣይብሉን እዮም ልክዒው ኣብቲ ዴሞክራሲያዊ ብዴሞክራሲ ዝቀውም ባይቶታት ነቲ ኣብ ስልጣን ዝመፀ ካሕትዎን ከዋጥርዎን ኣብ መገዱ ዘይገበሮ ካሕትዎን ግድን እዩ እዚ ኣይኮነን ግን እዚ ሰላማዊ እዩ ነቲ ብህዝቢ ስልጣን ዝመፀ ክትሕንኩሎ ምፍታን ብሽጣራታት ይኹን ብሸርሕታት ከም ዘይሰርሕ ክትገብሮ ምፍታን ሰላማዊ ውድድር ስልጣን ኣይተኽብር ኣለኻ እምበር ኣብ ሓንጎልና ዴሞክራሲ ክንብል ከለና ነቲ ሰላማዊ ውድድር ኣብ መንጎ ተወዳደርቲ ውድባት ኢና ንሓስብ ዘለና እዚ ግን ኣብ ሓሳብና ጥራይ ከይተርፍ እቲ መሰረቱ ክነንጽፍ ኣለና እቲ መሰረት ድማ ኣብ መንጎ ተወዳደርቲ ውድባት ኣብ መትከላዊ ሕቶ ጥራይ ኣንጻርነት ምግባር እምበር ኣብቲ ንሃገር ወይ ንዲሞክራሲ ውሕስነት ዘሎ ጉዳይ ግን ሓደ ዓይነት ኣረኣያ ክህልዎም ክንደፍእ ኣለና ኣብ ደንበ ተቃውሞ ይኹን ኣብ ደንበ ደገፍቲ እዚ ህሉ ስርዓት ኢሳያስ ዘሎ ዓብ ጉድለት እዚ ንኣንጻርካ ወይ ኣብ ፖለቲካዊ ሜዳ ንዘሎ ኣንጻርካ ቦታ ዘይምሃብ ማለት እዩ ዝኾነ ይኹን ቦታ ዘይምሃብ ማለት እዩ እዚ ሓደጋ ተደጉኢሉ ዘሎ ሓደጋ እዩ ኣንጻረይ ዝኾነ ውልቀ ሰብ ወይ ጉጅለ ወይ ውድብ ፈጺሙ ናብ ስልጣን ክመጽእ የብሉን እንተመጽኡ ናተይ ወገን ንሓዋሩ ጠፊኡ ዝብል ተጻይነት ወይ ኣንጻርነት ኣብ መንጎ ተወዳደርቲ እንተልዩ ሃገር ናብ ዘይትወፅእ ዕግርግር ክትኣትያ እቲ ዘገርም ሕጂ ከም በዓል ኣሜሪካን እንግሊዝን ዝኣመሰላ ኣብ ዴሞክራሲያዊነተን ፈጺመን ዘይጠራጠራን ዓለም መራሕቲ ዲሞክራሲ ኢና ዝብላ ሃገራት ኣብዚ መጻወድያ እዚ ኣትየና እዚ ንኤርትራውያን ገና ዴሞክራሲ ከይተኸልና ከለና ከም ሓደጋ ተደጉኢሉ ዝጸንሐና ዘሎ ንሰላማዊ ውድድር ስልጣን ዘይምኽባር ድሮ ንኣሜሪካን እንግሊዝን ኣርኪቡለን ይርከብ ካልእ ኣብነቱ ብራዚል ማለት እዩ ኣብ ኣሜሪካን እንግሊዝን ግን ቁሩብ ክዛረብ ፍቅዱለይ ሎሚ ዘሎ ኣንፈት ኣብ ክልቲአን ሃገራት እቲ ናይቶም ኣዝዮም ተወዳደርቲ እዮም ብታሪኻዊ ተወዳደርቲ እዮም ዝበሃሉ ሰልፍታት ዘሎ ግርጭት ምግትታር ኣምፂኡ ሃገር ወይ ኣነ ወይ ክትጠፍእ ኣለዋ ኣብ ዝብል ዓይነት ህልኽኣት እዮም ኣለዉ ወይ ንሕና ኢና ክንሕዛዛ ስልጣን ወይ ከዓ ካልኦት ኣይሕዝዋን እዮም ንሕና ጥራይ ክንሕዛ ኣለና ኣንጻርና ፈጺሙ ክሕዛ የብሉን ኣብ ዝብል ምግትታር ኣትዮም ኣለዉ እዚ ናይ ውልቀ መልእኽቲ ኣረኣያ ኣይኮንና ንጠቅስ ዘለና ሕጂ ብዛዕባ እቲ ዲሞክራስያውያን እንብሎም ስርዓታት ኢና ንዛረብ ዘለና ውልቀ መልእኽቲ ንፈልጥ ኢና ወይ ዲክታተር ዝበሃል ብዘይ ቀልዓለም ኣንጻረይ ንዝመፀ ምቕታል ምእሳር ምጥፋእ እዩ እዚ ኣብኡ ዘፍለጠ ኣንጻርነት ናይ ካልኦት እዩ ናይ ውልቀ ከምዚ ኣብ ኤርትራ ዘሎ ዓይነት ናይ ኢሳያስ ስርዓት ማለት እዩ እዚ ትንታነ ዘድልዮ ኣይኮነን ዝዛረበና ዘሎ ከም በዓል በቃ ዘበለ ናይ ዲሞክራሲ ስርዓት ንዘመናት ተኺልና ኣለና ዝብላ ዘለዋ ኣሜሪካን እንግሊዝን ኣብ ኣሜሪካ ዘሎ ሕቶ ኣብ መንጎ ሪፐብሊካን ሰልፍን ዴሞክራቲክ ሰልፍን ዝበሃላ ክልተ ሰልፍታት ካልእ ሰልፊ ኣብ ኣሜሪካ ንሽሙ መፀብፀቢ ዘሎ እንተዘይኮይኑ ንኩሉ ስልጣን ኣብ ዘመናት ዝማቐሉ ዘለው እዞም ክልተ ሰልፍታት እዚኦም ሪፐብሊካንን ዴሞክራሲ ክሳብ እዚ ሕጂ ህሉ ዘሎ ትራምፕ ፕሬዚዳንት ትራምፕ ዝውክል ንትራምፕ ዘምረፆ ሪፐብሊካን ፓርቲ ኣብ ስልጣን ክሳብ ዝመፀ ግዜ
أمونغو كلت سلفتات سلاما وددر سلطان اللو إلنا كنأمن صنيحنا كم عين التمرتون تماهيرنا بقى زبالة ديمقراسي نا أمريكا يتباهير مخنياتو اتحادة كلت يوم تودادي روم اتحادة ناب سلطان مسعارة بدمسي بدحريو اتحادة تقبلو ويخيديو زبل أمنت نيرونا نزقن وشت تدقويلو زصانحة فبقرم دا تبلاشو زمتسا أنفت كم زنبرقن كرئيو عين خيلن نيرنا أب لومي جزي لومي زي فنوه ناس معكم من كلكم بتزعبي حتو ترامب بريزيدنت ترامب مالتيو نريبوبليكان بارتي زوكل أب بالشونا أب نسلطان ناتو نمقصال زغبرو شطاراتات يكسسالو أب قوامنا أمريكا بتزعبي جبن سويو نتي كبور زخونه بريزيدنت زيتم كف زبال بريزيدنت كاب سلطان ناي موراد سقمتي كوسد زخل جبنات يفصمال بتوم انصار يكسس علون صنيحو اتي مخصاص امبيتشمنت يوم زبلو اخل مرتعون تترخيبو كلتيهم ويكا اتي اتوم وكلتي بايتو مالتيهم وي اتوم زلا على سلطان زلوهم وكلتنا ناي هاجراو بايتو بدمصي يكسس كبلو خليو كسس تراي زي كونس يورد كاب سلطان كبلو سلطان አለው እንተ ደአ ብዕልግና ወይ ካልእ ነገር ዘርኢ ጠባይ አምጪዩ ተራዩ እዚ ጉዳይ እዚ ግን ኣብ ታሪኾም ዳርጋ ተገይሩ ኣይፈልጥን እዩ ዝበሃል እዩ ካብ 2 ንላዕሊ ወይ ካብ 3 ንላዕሊ ግዜ ታሪኽ ናይ 300 ዓመት ተራዩ ኣይፈልጥ ሎሚ እዚ ፕሬዚደንት ትራምፕ ብኡ ይክሰስ ኣሎ እምበኣር እቲ ሃገር ቀዲምካ ትገብሮ ቀዳምነት ንሃገር ሂብካ ናይ ሰልፍካ ሕቶ ንድሕሪት ጌርካ ከም ዜጋ ትሪኤሉ ፈተነ እዚ ሰብ እዚ ፕሬዚደንት ትራምፕ ናተይ እሞ ዝገበረ ይግበር ኣይከሶኒ ወይ ኣሕሊፈ ኣሂቦን ዝብል ኣርኣያ ይነግሳሉ ከምኡ ምግባር ማለት ነቲ ሰልፍካ ናትና ሰልፍ ጥራይ እምበር እቲ ካልእ ፈጺሙ ክቀርብ ዝብሎ ኣይንቕበሎን ኢና ወይ ከዓ ኣብ ስልጣን ክቐርብ ይብልን ዝብል መርገፂ ማለት እዩ ከም አንጻር ዘለውን ከምኡ ብሉለው ማለት እዩ ናይ ሃገር ሕቶ ኣይኮነን ሕጂ ዘዛረብ ዘሎ እምበኣር ፕሬዚደንት ትራምፕ ኣብ ስልጣን ክጸንሕ ከይጸንሕ ይክሰሳሉ መርትዖታት ውዒልዎ ኣሎ ዝብሉ ሰባት መጺኦም ድምፆም የስምዑ ኣለዉ ኣብዚ እቶም ሪፑብሊካን ዝበሃሉ ናይ ትራምፕ ነቲ ዝቐርብ ዘሎ መርትዖታት ኣብ ክንዲ ሰሚዖም ነቲ ሓቂ ፈሊጦም እዚ ካብ ገበረ እምበኣር ክወርድ ኣለዎ ዝብሉ ዝገበረ እቲ መርትዖ ክስማዕ ከሎ ዝኾነ ይኹን ኣይንሰማዓኩምን ኢና ንስኻትኩም ሓሲኹም ኢኹም ትዛረቡ ዘለኹም ዘስምዕ አንጻርነት ብምርኣይ ናይቶም መሰኻኽር አንጻር ኮይኖም ኣለዉ ማለት እዩ ቶም ሃገራዊ ባይቶ ዘለዉ ነቲ ሓደ ሰልፊ ነቲ ሪፑብሊካን ሰልፊ ወከልቲ ማለት እዩ እንታይ ማለት እዩ ሕጂ እቲ ባይቶስ ኣብ ሰልፊ ተመቃቂሉ እቲ ተኸሳሳይ ብምሉኦም ናቱ ፓርቲ ይድግፍዎ ብምሉኦም ቶም አንጻሩ ዘለዉ ድማ ይቃወምዎ ኣለዉ ሃገር ኣይኮነን ሕጂ ወይ ናይ ሃገር ሕቶ ወይ ሓቅነት ኣለዎ ዶ የብሉን ኣይኮነን ዘዛርብ ዘሎ ናተይ ሰልፊ ፈፂሙ ክጥቃዕ የብሉን ዝብል ነዚ ናተይ መራሒ ድማ ኣሕሊፈ ኣይብልን ዝብል ቅድሚ ናብ ውሳኔ ምብፃሕ እምበኣር ድምፂ ክወሃብ እዩ ድምፂ ክወሃብ ከሎ እቶም ብምሉኦም ናይቲ ገበነኛ ዝኾነ ፕሬዚደንት ትራምፕ ወገን ዘለዉ ንትራምፕ ደጊፎም ድምፂ ክህቡ እዮም እቶም ኣብ ናቱ ዘየለዉ ፓርቲ ድማ ዴሞክራቲክ ፓርቲ ድማ አንጻሩ ክገብሩ እዮም እቲ ድምፂ ፍሉጥ እዩ ከይተበገሰ ማለት እዩ እቲ ሓቂ ዝስማዕ ዘሎ ዋላ ሓንቲ
ናይ መሰኻኽር ድምፂ ኣይፀልዎን እዩ ከይ ተወገሰ ከሎ ቶም ሓደ ንጹህ ይብልዎ ቶም ሓደ ድማ ገበነኛ እዚ እምበኣር ንሃገር ኣብ ክትታር ኣብፅሑ ናይ ክልተ ጉጅለ ማለት እዩ إرنا هنا إذاعة إرنا الدولية. ናይዚ ጉዳይ እዚ ተመሳሳልነት ምስ ኤርትራ ክትስሕትዎ ኣይኮንኩምን ማለት እዩ ምክንያቱ ሕጂ ንስርዓት ኢሳያስ ንድግፍ ኢና ኢሎም ኣብ ስልጣን ከም ዝፀንሕ ዝገብርዎ ዘለዉ ዜጋታት ኣብ ውሽጦም ዋላ እቲ ናቱ ስርዓት ዝገብሮ ዘለዉ ጌጋታት እናተረድኦም እንከሎ ንኣሕሊፍና ይንህቦን ኢና ንፕሬዚዳንትና ብምባል ነቲ ኩሉ ገበናት ከም ዘየለው ይካትዕሉ ኣለዉ ማለት እዩ ከም ዜጋታት ሃገር ኣብ ምንታይ ኣላ ኢሎም እዚስ ክግበር የብሉን እዞም አንጻር ስርዓት ኢሳያስ ዝዛረቡ ዘለዉ ለውጢ ዝደልዩ ዘለዉ ዝብልዎ ኣብዝስ ሓቂ ኣለዎ ኣብዚ ግን ሓቂ የብሉን ኢሎም ኣይኮኑን ሕጂ ደገፍቲ ኢሳያስ ዝዛረቡ ደገፍቲ ኢሳያስ ክብለኩም ከለኹ ሕጂ እቶም ኣፎም መሊኦም ተጠሊዖም ዝዛረቡ ውልቀ ሰባት ኣይኮንኩን ዝዛረቡ ዘሎ እቲ ሓፈሻዊ ስቕ ኢሉ ዘሎ ይኹን ተጸሚሙ ነዚ ስርዓት እዚ ይኺድ ዝብሎ ዘሎ ኣብዚ መጻወድያ እዚ ኣትዩ እዚ ስርዓት እዚ ክቕጽል ዋላ ሓንቲ ድሓን እዩ ገበን ይገብር ኣሎ ይኣስር ኣሎ ይቀትል ኣሎ ነዚ ሃገር ብውልቂ የመሓድሮ ኣሎ ኩሉ ንፈልጦ ኢና ትብልዎ ዘለኹም ግን እንታይ እሞ ይቐጽል ይብሉ ኣለዉ እዚ ኣረኣያ እዚ ኣነ ስለ ዘይተተንከፍኩ ሕቶ ኣይኮነን ንዓይ ማለት እዩ ዘይስንኻ ሑፃ ቆርጥመሉ ዓይነት እዩ እቶም ዝተተንከፉ ንክኾኑ ዝሳቀዩ ዘለዉ ኣብ ማእሰርቲ ዘለዉ ድዮም ኣብ ምህዳም ዘለዉ ካብ ሃገሮም ወፂኦም ኣብ ባዕዳውያን ሃገራት ኣብ ከባቢ ኤርትራ ዘለዉ እዚኦም ካብ መዓልቲ ናብ መዓልቲ ማዓሲና ናይ ሃገርና ጉዳይ ተፈቲሑ ብሰላም ንነብረሉ ደቅና ንስዕመሉ ኣብ ዓድና ንምለሰሉ ዝብሉ ዝበዝሑ ሰባት ኣብ ኤርትራ ዘለዉ ናቶም ድምፂ ነቲ ሓደ ኣይገድሶን ኣሎ ምክንያቱ እዚ ጉጅላዊ ወድባዊ ፀግዒ ምውሳድ ማለት እዩ ምናልባት ፅባሕ ብቁልጡፍ ለውጢ ኣብ ዝመፀሉ እዚኦም ፀገም የብሎምን ምክንያቱ ምስ ተሓዲሹን ክኸዱ ይኽእሉ እዮም ብፍላይ እዞም ወፃኢ ዝነብሩ ኣብ ፅቡቅ ዘለዉ ከም ድላዮም ሃገር ዝመላለሱ ኤርትራ ዝበፅሑ ንብረት ዝገዝኡ ዝሸጡ ንግዲ ዘካይዱ ኤርትራውያን ኣይበልዎ እምበር ነቲ ስርዓት እዮም ዝድግፉ ዘለዉ ስቕ ብምባሎም ማለት እዩ ናይቶም ተኣሲሮም ዘለዉ በሽሓት ኢና ንብሎም ዘለና ተኣሲሮም ዘለዉ ስድራ ቤታት ግን ወድና ጓልና ኣቦና መዓስ እዩ ዝወፅእ ዴና መዓስ እያ ትወፅእ ኣብ ዝብል ንጎ ኣንጻር እዚ ስርዓት ኢሳያስ ኣለዉ ለውጢ ደልዩ ማለት እዩ ናብ ሰላማዊ ውድድር ስልጣን ከይበፅሐና ከለና እታ ትመፅእ ኤርትራ ብከምዚ ዓይነት ኣረኣያታት ተዓብሊላ ኣላ ማለት እዩ እዚ ምስ ናይ ኣሜሪካ ናይ ፕሬዚዳንት ትራምፕ ዝክሰሰሉ ዘሎ ሎሚ ዝክሰሰሉ ዘሎ ኩነታት ክተዛምዶ ከለካ ትሪኦ እዩ ኣብ ውሽጢ ናይ ኤርትራ ካልእ እውን ዘሻቅል ኣግሂድና ክንዛረበሉ ዘለና ሕቶ ዋላ ኣብቲ ውሽጢ ደንበ ለውጢ ወይ ደንበ ተቃውሞ ዘሎ ናይ ኤርትራውያን ፖለቲካዊ ባህሊ እውን ካብዚ ነፃ ኣይኮነን እንታይ ማለት እዩ ኣብ ውሽጢ እቲ ደንበቲ እውን እቲ ናትና ጥራይ እምበር ናይ ካልእ ኣይሰርሕን ዝብል ኣረኣያ ዓዊሉ ኣይዘረብ እምበር ኣሎ ምክንያቱ ካብቲ ፖለቲካዊ ባህሊ ናይ ሓፈሻዊ ናይ ሃገር ዝመፀ ስለ ዝኾነ ኣብ ውሽጢ እቲ ንኢሳያስ ዝድግፍ ደንበ እውን ዘይምትእምማንን ምትፍናንን ኣሎ እቶም ቀንዲ ካድራት ህግደፍ ዝኾኑ ዝእዝዙ ዘለዉ መፂኦም ዝግበሩ ዘይትግበሩ ዝብሉ ዘለውን እቲ ሓፋሽ
ዝተሓተት ነገር እንዳማልአነት ስርዓት እዚ ዝድግፍ ዘሎን ኣብ መንጎኦምን ምትፍናን ኣነ ግን ሕጂ ክዛረብ ዘለኹ ነቶም ለውጢ ክነምፅእ ንደሊ ዘለና ዝትንክፍ እዩ ምክንያቱ ለውጢ ናይ ምምፃእን ዴሞክራሲያዊ ስርዓት ናይ ምትካልን ሓላፍነት ኣብቶም ደንበ ለውጢ ወይ ደንበ ተቃውሞ ዘለና እዩ ኣብ ኢድና እዩ ዘሎ ከምቲ ብዙሕ ግዜ ዝበልክዎ ሰልፍታትኩም ሒዝኩም ለውጢ ኣምፅኡ ዝብል ፃውዒት ትገብር ኣለኹ ብሰልፍታት እዩ ለውጢ ዝመፅእ ብሰልፍታት ድማ እዩ ናይ ሃገር ዴሞክራሲ ዝቀውም እተን ሰልፍታት ግን ዓዊለን ከይተዛረባ ዳርጋ ምትፍናን ከም ዘለወን ይረአያ ምክብባር እንታይ ማለት እዩ ምክብባር ኣይትተንክፈኒ ኣይትንክፈካኒ ዝብል ኣንፈት የርእያ ኣብ ዘይካትዓ ነጥብታት ጥራይ ክዛረባ ይደልያ ማለት እዩ ወይ ይደልዩ ውልቀ ሰባት እውን ከምኡ ዓይነት ናይ ምክብባር ክብሎ ብደፍር ጠባይ የርኢ ምክብባር ግን በቲ ቁኑዕ ትርጉሙ ዘይኮነስ ኣይመፀካን ኣይትምፃኣኒ ዝብል ዳርጋ ናይ ኩራ ዝመስል ፖለቲካዊ ባህሊ ኣብ ውሽጢ ኤርትራውያን ፖለቲከኛታት ይረአ እዩ ምቅያም እንታይ ማለት እዩ ብሓደ ክትሰርሕ ፀኒሕካ ቁሩብ ፀኒሑ ብገለ ነገር ምስ ተቀያየምካ ኣብ ክንዲ ብትካላዊ መገዲ ኣብ ውሽጢኻ ኩሉ ነገር ምውዳእን እተሓምፂኻ ምቕፃልን እቲ ኩነታት ከም ዝድስክል ጌርካ ስቕ ምባል ይመፅእ እዚ ምድኻም ናይቲ ደንበ ተቃውሞ የምፅእ እዩ ምክንያቱ እቲ ናህሪ ናብ ደው ምባል ክበፅሕ ስለ ዝኽእል እዚ ኣነ ዝወስዶ ከም ሓደ ፖለቲካዊ ተመክሮ ብቅድሚት ከመይ ጌርካ ትስጉም ናይ ተመክሮ መስርሕ እየ ዝብሎ ምክንያቱ እዚ ጉዳይ እዚ ነቲ ፖለቲካ ዘፀበቕና ስለ ዝመስለና ንገብሮ ዘለና እዩ ኣብ ክንዲ ንበኣስ ንፀዋወር ዝብል እዩ ምፅውዋር ፅቡቅ እዩ ግን ምፅውዋር ማለት ድማ ሕቶታት ከይለዓልካ ነቲ ዘበኣሰካ ጉዳይ ወይ ዘፈላለየካ ዘሎ ነጥቢ ከይተዛረብካን ከይፈታሕካን ንስቕ ምባል ኣይኮነን ምፅውዋር ማለት ኣንፃር ዘይምፅርራፍን ዘይምግልላፍን ማለት እዩ እሱ ተኸቢሩ ኣሎ ብሓቂ ዝሕጉስ ምዕባለ እዩ ኣብ ውሽጢ ደንበ ተቃውሞ ምክንያቱ በንፃርነት ሓደ ነቲ ሓደ ናይ ምግላፍ ኣንፃርነት ኣይረአን ኣሎ እቶም ቀዳሞት ናይ ደንበ ተቃውሞ ነዚ ተቃሊሶም ፅቡቅ ኣረኪቦምና ኣለዉ ምፅውዋር የድልዩ ኢሎም ኣለዉ ግን ከዓ እቲ ምፅውዋር ኣብ ምድስካል ከይበፅሕ ኣክቲቭ ወይ ከዓ ንጡፍ ፖለቲካ ምክያድ ግን የድልዩ ብፖለቲካ ውድብ ካቢልካ ንሕና መርገፂና ኣብዚ ሕቶ እዚ እዩ ንሃገር እዚ ይጠቅም ኣሎ ንብል ኣለና ኢልካ ዓዊልካ ምዝራብ ፅቡቅ በዓል ካልኦት ግን ኣብዚ ሕቶ እዚ ሕቶኦም ኣያነፀሩን ስለ ዘለዉ ከነፅርዎ ንህዝቢ ከረድኡ ንዕድሞም ኣለና ብክብሪ ምባል ክልመድ ኣሎ እቲ ሓደ ድማ ዝተፈለየ ርእቶ ዘለዎ ፖለቲካዊ ውድብ እወ ናትና መርገፂ ካብ ናይቶም ካልኦት ውድብ ይፍለዩ ኣብዚ ጉዳይ እዚ እዩ ናትና ምክንያቱ እዚ ስለ ዝኾነ ኢሎም ህዝቦም ይረዱ ህዝቢ ናይ ክልቲኡ ሰሚዑ ናቱ ምዕባለ ክገብር እዩ ኣብቲ ዲሞክራሲያዊ ስርዓት ክንተክል ኣብ ንደልየሉ ግዜ ኣይናይ ክመርፅ ምኳኑ ይፈልጥ ስለዚ ውድባት እዚ ውድብ እዚ ዕቱብ እዩ ኣብዚ ጉዳይ እዚ የዕግበኒ ኣሎ ኢሉ ድምፁ ነዚ ውድብ ክገብር ማለት እዩ እዚ ሰላማዊ ውድድር ናይ ዲሞክራሲ ሰላማዊ ውድድር ናብ ስልጣን ማለት እዩ ተደኣ ሕቶታት ብግቡእ ከይተዘራረብካን ከይነፀርካን መርገፂን ህዝቢ ከም ዝፈልጥ ከይገበርካን ትኸይድ ኣለካ ኮንካ ግን ድጉል ሓደጋ ኢኻ ተማዕብል ዘለካ ኣይወፅን ኣሎ እዚ ምፅውዋር ክበሃል ኣይከኣልን እቶም ኣንፃርና ዘለዉ ኣንፃር ለውጢ ዘለዉ ደገፍቲ ስርዓት እንተዓዊሎም ብንጥፈት ዝሰርሑ ከም በዓል ህግደፍ ኣብ ወፃኢ ማለት እዩ ናይ መንእሰያት ውድብ YPFDJ ንብሎ ከም በዓል ማሕበረ ኮማት
بإمباسي زورو استفلالي محبرات زيهم كلهم نهن سرعة إساياس دقفو مخانو نفلت يفلطوا دمالو نسومون نتي أنصارهم تطويلو زلو ناي لوطي حيلي ناي إرتراويان ناي أزمادهم ناي بيتسوبهم سميعهم ناي موسان كلت أطفئهم አለው ምክንያቱ ኣብ ዝኾነ ኣኼባ ኣብ ዝኾነ ቦታ ዓዲሞም ናቶም ኣረኣያ ከስምዑ ናረኣያ ናይቶም ተቃወምቲ ድማ ሰሚዖም መልሲ ክህቡ ኣይደፍሩን ሓለፈ ሰሙን ኣብዚ ሆላንድ ዝተገበረ ዝበልክዎ ኣብነት ክጠቅሰልኩም ደሊ ኣብቲ ኣኼባ ዝተገበረ እሞ ብደገፍቲ ናይ ስርዓት ኢሳያስ ዝተዓደመ ኣኼባ بوقعي أكينا نستافق حتونا خنقرب زبلنا له جزء مع عصام بوقعي عصيهم بمونغونيانت نايم محدار كتما السيمينار زقبروا له بهولند يوم تحتيتهم إرتراوان سيمينار تقبروا لهم إرتراوان جن تقاومتي نايت سرعات زخونو استفلار رأي زلهم أبتي سيميناركم كساتفو يدليل له بسلامه ومجدي نحن عندما كم محدار كتما متن وحسنتنا يعجرجر كي العل علنا مساخم أفكر لهم مسبلهم عند اليوم نينا زي ناتنات يلهم زسدم من مرسيهم زي نعنا يسدم من نانيو جن لمدو خوينو الله بوليتيكا أنا إيرترا دقفتي سرعة ساس فتسيبهم مس تقاومتي سرعة ساس كوف كبلو ويكا خزاربو همو الكسب أي كقلونا له ندا سب تراخيبكا ندا بقات عمي تراخيبكاون كل شيء عزل على الحطو ما إيرترا حطو يو أبو زعي ناس الناس اللي زلوا أبزي كل شيء دقفتن تقاومتن بزعبا قدام كزاربو يقولون أم بتصير راف يطو متقاني متسمالتي سخاتكم دقفتي صلاتيكم CIA ويانيكم يمتص أب كندي أب حطوتات يمتص تأثيرهم زلوا سلامنتاي أب فرد زي قربو تمر حطو قرب كله ندقفتي مخنياتو زيو إلهم زملشو ترى يوم ما يفلتوني زي تحت تزلخا سخا ويانس لزخونكا على إرتراس لزخونكا كداع قليلهم تقول داينا بكال بنصارون دقفتي لوطي زخون ناون كمتي أيخون مبر بمتانو نتي حدا ناي مسمع عقمن ناتو مبقسل ناي مسمعون يلا نصارنا إرنا هنا إذاعة إرنا الدولية زي سلطان كي حزنا خلنا قانا أبزخونا يكون كي بزحنا خلنا أبزين تبزيحو تقول داين تبزيحو إرتراويان ديمقراسي كتخلو زلهم عدل نداو حدا خيدي مالتي مخنياتو سلامة ودر سلطان أتأمنني وين إحنا وين الساتوب زبحال ناي مقللاف أتحساسبها يعبل لالو مالتي بزوح زرباي ناي بادو دمر بوليتيكا زو إلى زغلس كويو ويكا زيرو سام زبحال وين إحنا وين الساتوب زبل انتو خوينو أي سرحيني من صوارو نايكونن جن ن ديمقراسي بوليتيكاها نهزب مسمع ناب أمريكا عبنتي بكم لومي حدا قاعد بزلو حدا بارتي تسعيرو حدا بارتي كل شعب تسعيرو بالجمسة رايزي كونس زخونة يكون نتبي أبتي هجراو قداي كمتسعي كلينيو حدا أبسلطان زلو سلفيك عطوي أبا هجراو وايتون أمريكا كونغرس بحال زخونة تحطو ببريزيدانت ترامب أبتبايتو بتي وسنو لي انتيلو أتوم ديمقراسياويان أنصاريهم كل شعب نتحطو بزي قدس بنصارو دما أتوم ديمقراسياويان وي ديمقراطيك بارتي مالتي حدا حطو كوسن نوساني أبتي بايتون تمسيهم أتوم أنصارهم زلو ديمقراطيون بمولهم أنصارهم كل حجر زبحال نحجر ربحة زبحال أمونغو يلن لتيهم أنصار كوين أتي ترامب حجز كسسلو زلو أتزعبي حطو نزيز أنصبارقي مخنياتو نتوم أنصارو زلو ديمقراطيك بارتي
زهسي مستير كاب صلاي ወይ ካብ ወፃኢ ሃገር ክገዝእ ፈቲኑ እሞ ካብቶም ጸላኢኦም ዝበሃሉ ሩስያን ኡክራይንን ከምኡ ዝኣመሰለ ሃገራት ብዋጋ ናይ ኣሜሪካውያን ወይ ናይ ደቂ ሃገሮም ካብ ጸላኢ እውን ኣምፂኦም ነቶም ኣንጻሮም ዘለዉ ኣብ ውሽጢ ሃገር ከጥቅዑ ብኣና ኣብነት እንተወሲድኩም ምስ ኣንጻርካ ተዋጊኻ ነቲ ወዲ ሃገር ምጥቃዕ ማለት ኢሳያስ ንዓና ክረክብ እንተኮይኑ ብሱዳናውያን ብኢትዮጵያውያን ብኬንያውያን ገይሩ የጥቃዓና ኣሎ ከምባል ንደቂ ሃገርሲ ብወጻእተኛታት ጌርካ ተጥቅዖም እቶም ወጻእተኛታት ድማ ገንዘብ ተኸፍሎም ናይ ሃገር ገንዘብ ተኸፍሎም ማለት ወይ ረብሓት ከጥቅዑ ናንጻርካ ውሽጢ ሃገር ዘሎ ክንድዚ እቲ ዘይምጽዋር ማለት ቀዳምነት ንደቂ ሃገርን ንሃገራዊ ጉዳይን እዩ ክኸውን ዘለዎ ኣብ ውሽጢ ሃገርካ ኢኻ ውድድር ትገብር እምበር ምስ ጸላእትኻ ኮይንካ ንወዲ ሃገርካ ተጠቃሚ ኢኻ ትራምፕ ብኸምኡ እዩ ዝኽሰስ ዘሎ ክንድዚ ከይዱ ዘሎ ማለት እዩ ተጻይነቶ ናይ እንግሊዝ ድማ እቲ ካልኣይ ሕቶ ክልተ ከምኡ ሰልፍታት ኮንሰርቫቲቭ ሰልፍን ሊበራል ሰልፍን ዝበሃሉ ሌበር ወይ ከዓ ሸቃሎ ማለት እዩ ሌበር ፓርቲን ኮንሰርቫቲቭ ፓርቲን እዮም አንጻር ዘለው ከምታ በአሜሪካ ዴሞክራቲክ ፓርቲን ሪፐብሊካን ፓርቲን ዘለው ሕቶ ሓደ ክስዕር የብሉን ዝብል ድማ ኣብ ዓዲ እንግሊዝ 3 ዓመት ዝገበረ ክትዕ ገይሮም ንቅድሚት ክኸዱ ኣይከኣሉን ንድሕሪቱን ክምለሱ ኣይከኣሉ እቲ መመሳመሲ ኮይኑ ዘሎ ሕቶ ብሬክሲት ዝበሃል ሕቶ እዩ እንግሊዝ ካብ ሕብረት ኤውሮጳ ትውፃዶ ኣይትውፃእ ዝብል ሕቶ እዩ እቲ ምስምስ እቲ አንጻሮም ዘሎ አንጻርነቶም ዘሎ ግን ኣዝዩ በርቲዑ ስለ ዘሎ ዝኾነ ይኹን ሕድገት እቲ ሓደ ነቲ ሓደ ኣይገብረሉ እዚኦም ብዝኾነ ይኹን ኣብ ስልጣን ክመፁ የብሎምን ይብሉቶም ኮንሰርቫቲቭ ኣብ ስልጣን ዘለው እቲኦም ድማ ብዝኾነ ይኹን እዚኦም ከመሓድሩና የብሎምን ስለዚ ዝኾነት ሕቶ ንእሽተይ ሕቶ ክልቲኦም ብሓባር ትኹን ዝብልዋ ሕቶ ቀደም ዝነበረት ሎሚ መካቲዒት ኮይና መሕለፊ የለን ኣብቲ ብውልቂ ክዛረቡ ከለዉ ንጋዜጠኛታት ንህዝቦም ዝኾነ ይኹን ሕድገት ነቲ ካልእ አንጻሮም ኣብዚ ጽቡቕ ኣለዉ ኣብዚ ግን ጽቡቕ የለውን ኣይኮነን ዝዛረቡ ዝኾነ ይኹን ናይ ምጽልላም ሶም ኣብ ስልጣን እንተመፂኦም ንሕና የለናን እናንተ መፂና ድማ ሶም ኣይህሉን ዝብል እዚ ናይ ምድጋፍ ኣብ ዴሞክራሲያን ኢና ዝብሉ በፂሕሎ ንምንታይ እንተይልና ምናልባት ኣብ ካልእ ትንታነ ኢና ክነኣቱ ንሱ ድማ ረብሓ ናይ ካፒታሊዝም ወይ ረብሓ ናይ ገንዘብ ኮይዱሎ ትራምፕ ኣብ ስልጣን እንድሕር ኣሎ ኣብ ኣሜሪካ እቶም ንዕኡ ዝድግፉ ኣብቲ ዘሎ ስርዓት ቁጠባዊ ረብሓ ብዘይ ገደብ ክረኽቡ ዝኽእሉ ዝወሓደ ግብሪ ክከፍሉ ዝኽእሉ ትራምፕ ክሳብ ኣብ ስልጣን ዘሎ እዩ እሶም ይድግፍዎ ክሳብ መጨረሻ ሕድገት ኣይገብሩን እዮም እቶም አንጻር ዘለው ድማ ነዚኦም ኣጥፊኦም ንካልእ ነቲ ረብሓ ክህቡ ይፍትኑ ኣለዉ ስለዚ ናይ ረብሓ ሕቶ ናይ ቢልዮናት ኣሽሓት ቢልዮናት ረብሓ ስለ ዝኾነ ማለት ብምሉኡ እቲ ንስልጣን ዝግበር ዘሎ ሕድገት ይተርፍ ምክንያቱ ረብሓ ናይ እቲ ኣብ ስልጣን ዘሎ ወይ ኣብ ስልጣን ክበፅሕ ዝደሊ ዘሎ ውድብ ወይ ጉጅለ ስለ ዝኾነ ኣብ እንግሊዝ ልክዕ ከምኡ እዩ እቲ ናይ ካብ ኤውሮጳ ምውፃእ ዘይምውፃእ ምስ ረብሓ ናይ ሓደ ወገን ናይ ሃብታማት ይተኣሳሰር እዩ ምስ ናይ ብሄራት ክንብሎም ወይ ከዓ ነፍሶም ዘመሓድሩ ሃገራት ኣብ ውሽጢ ወይ ኣውራጃታት ዞባታት ኣብ ውሽጢ ሃገር እንግሊዝ ከም በዓል ስኮትላንድ ኣየርላንድ ዝተኣሳሰር እዩ እዚ ኩሉ ረብሓታት እዚ ክትንከፍ የብሉን ኣብ ዝብል ምግትታር እዮም እምበኣር ጉዳይ ናይ ዴሞክራሲ ጉዳይ ናይ ሰላማዊ ውድድር ስልጣን እዩ ዝብል ተረሲዑ ኣሎ ማለት እዩ ኣብዚኦም እዚ እቲ ንዓና ትምህርቲ ክኾነና ዝኽእል ኣብዘን ክልተ ሃገራት ዘሎ ንኣሽቱ ሃገራት ምናልባት
ተዛማዲና አሽቱ ንበለን ከም በዓል ብራዚል ዝኣመሰላ ቬኔዙዌላ ዝኣመሰላ ኣብቲ ናይ ንሕና ወይ ንሳቶም ዝብል ናይ ምግልላፍ ዴሞክራሲ ኣትየን ኣለዋ ግን እዚአን ኣብኡ ዝንየታ ዘይነበራ ስለ ዝኾና ብዙሕ ኣብ ዴሞክራሲን ያውነተን ንየታ ዘይነበራ ስለ ዝኾና ብዙሕ ኣይድንፅወናን እዩ ከም በዓል ኣሜሪካን እንግሊዝን ግን ፍሽለተን የርኢ ኣለዋ ማለት እዩ እዚ ሓደ መዳይ ናይቲ ክብሎ ዝደለኹ እዩ ኣብ ኤርትራ ተመሳሳሊ ኣንፈት ንሕና ወይ ንሳቶም ዝብል ከይህሉ ካብ ብሕጂ ነዚ ሕቶ እዚ ኤርትራውያን ለቦዋ ሓድሕድ ለቦዋ ከቕርብሉ ዘለዉ ሕቶ እዩ ካብ ዝነኣሰት ማሕበር ክሳብ ዝለዓለ ውድብ እዚ ናይ ሰላማዊ ውድድር ምስልጣን ምዃኑ ዲሞክራሲ ንደልዮ ዘለና ካብ ብሕጂ ከም ሓደ ሃይማኖት ክንሕዞ ኣለና ክንፃወተሉ የብልናን ዝብል መልእኽቲ ክሕልፍ የደሊ ግደፎም እዚኦም ክነጥፍኦም ኢና እዚኦም መዓልቶም ክነሕፅሮ ኢና ድሓን ናይ እዚኦም ጉዳይ ኣለናዮ ዝብል ኣረኣያ ዝንዩ ግን ኣካል ናይ ፖለቲካዊ ባህሊ ናይ ኤርትራ ኮይኑሎ ካብ ግዜ ገድሊ ዝጀመረ ነንጻርካ ናይ ምጥፋእ ምፍካር ሕነ ምሕንሓን ማለት እዩ ድሓን ክነሪኦም ኢና ክነጥፍኦም ኢና ኢልካ ምግባር ዘረባ ብግብሪ እውን ህዝብኻ ድማ ንኣንጻርካ ምጥፋእ ከም ሓደ ፖለቲካዊ ባህሊ ከም ዝወስድ ምግባር እዚ ኣብ ባህልና ፀኒሑ እዩ ህዝብና ግን ንዕኡ ካብተን ፖለቲካዊ ውድባት ወፃኢን ካብ ካድራታ ካብ ተጋደልታ ወፃኢ ዘሎ ህዝቢ ግን ነዚ ከም ሓሳብ ኣይተቐበሎን ክብል ደፍር ኣብ ናቱ ባህሊ ስለ ዘሎ ህዝቢ ኣብ ሃይማኖቱ ኣብቲ ተፃዋቢርካ ናይ ምንባር ባህሊ ስለ ዘሎ ኣይከደን ግን ነዊሕ ግዜ ወሲዱ ስለ ዘሎ ሕጂ ድማ ስርዓት ኢሳያስ ብደይመደ ኢሉ ደፍኣሉ ስለ ዘሎ እዚ ጉዳይ እዚ ናይ ምግልላፍ ዴሞክራሲ ካብ ስነ ፅሑፍና ክነጥፍኦ ኣለና ደገፍቲ ስርዓት ኢሳያስ ንኹን ኤርትራውያን ተቃወምቲ ስርዓት ኢሳያስ ንኹን ምክንያቱ ፅባሕ ኩልና ዴሞክራሲ ክንገብር ክንዕደም ኢና ንሽዑ ተዳሊና ክንፀንሕ ኣለና እዚ ናይ ኣሜሪካን ናይ እንግሊዝን ትምህርቲ ይኮነና ባህላ እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ዝኸበርኩም ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ኣብዚ ተዛዚሙሎ ስለምክእታልኩም ደጊምና ንመስግን ሰላም